ዕዙዝ ሰላምታና ተቐበሉ ዝኸበርኩም ሰማዕትና። ናይ ሎሚ ዕለታዊ ዜና ድሕሪ ዝሓጻር መሰጋገሪት ሙዚቃ ሒዝናልኩም ክንቀርብ ኢና። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ላዕለዋይ ኣኽባር ሕጊ ኣህጉራዊ ቤት ፍርዲ ገበነኛታት ካሪም ካሃን፣ ቀዳማይ ሚኒስተር እስራኤል ብንያሚን ናታንያሁ፣ ሚኒስተር ምክልኻል እስራኤል ዮኣቭ ጋላንት፣ ከምኡውን ሰለስተ ላዕለዎት ሰበ ስልጣን ሓማስ ዝርከብዎም ናይ ማእሰርቲ ትእዛዝ ኣመሓላሊፉ። ብመሰረት ኣህጉራዊ ቤት ፍርዲ ዝኣክቦን ዝመርመሮን መርትዖታት፣ ያህያ ሲንዋር ሓላፊ ምንቅስቓስ ሓማስ ኣብ ጋዛ፣ መሓመድ ዲያብ ኢብራሂም ኣልማስሪ ዋና ወተሃደራዊ ኣዛዚ ሓማስ ብብርጌድ ኣልቃሳም ዝፍለጥ፣ ከምኡውን እስማዒል ሃኒየ ሓላፊ ፖለቲካዊ ቤት ጽሕፈት ሓማስ ካብ 7 ጥቅምቲ 2023 ጀሚሩ ብዝፈጸምዎ ገበናት ኣንጻር ሰብኣውነት ክቕየዱ ጻውዒት ቀሪቡ። እቶም ፈጺሞሞም ዝተባህሉ ገበናት ነዞም ዝስዕቡ የጠቓልሉ። ቅትለት ሰላማውያን ሰባት፣ ምጽናት ዓሌት፣ ገበናት ኲናት፣ ሰላማውያን ሰባት ጅሆ ምሓዝ፣ ዓመጽን ተግባራት ጾታዊ ዓመጽን ይርከብዎም። እቲ ላዕለዋይ ኣኽባር ሕጊ ዘሄግ ብተወሳኺ፣ እዞም ሰለስተ ሰበ ስልጣናት ሓማስ ብውሕዱ 245 ጅሆ ብምሓዝ፣ ኣብ ልዕሊ ሰላማውያን ሰባት ዝፈጸምዎ ግፍዒ ብመርትዖታት ዝተሰነደ ምዃኑ ገሊጹ። ከም ኣካል መርመራታት ኣህጉራዊ ቤት ፍርዲ ገበነኛታት ኣብ ዝኣከቦ መርትዖታት፣ ቃለ መሕትት ምስ ካብ ሽዱሽተ ዓበይቲ ናይ መጥቃዕቲ ቦታታት ዝመጹ ጅሆ ዝነበሩን፣ ከምኡውን ናይ ዓይኒ መሰኻክርን ሓዊስካ ዝተረጋገጹ ናይ ድምጺ፣ ስእልን ቪድዮን መርትዖታት ከም ዝኣከበ ገሊጹ። እቲ ቤት ፍርዲ ብተወሳኺ፣ ኩሎም ካብ እስራኤል ዝተወስዱ ጅሆ ብቕልጡፍ ክፍትሑን ናብ ስድርኦም ብሰላም ክምለሱን ጻውዒት ኣቕሪቡ። ብወገን እስራኤል ድማ፣ ቀዳማይ ሚኒስተር እስራኤል ብንያሚን ናታንያሁን ሚኒስተር ምክልኻል እስራኤል ዮኣቭ ጋላንት ኣብ ልዕሊ እዞም ዝስዕቡ ገበናት ኲናት ሓላፍነት ከም ዝወስዱ ኣተሓሳሲቡ። ብመሰረት እቲ ቤት ጽሕፈት፣ ጥሜት ሲቪላት፣ በቲ ኲናት ዝሰዓበ ናይ ኣካላት ወይ ጥዕና መጉዳእቲ፣ ኣብ ልዕሊ ሰላማዊ ህዝቢ ዝወረደ መጥቃዕቲ፣ ምጽናት ዓሌት፣ ስደት ዜጋታትን ካልኦትን ይርከብዎም። ንጥሜት ከም መሳርሒ ውግእ ምጥቃም ዘኸተሎ ሳዕቤን፣ ኣብ ጋዛ ሞት ሰላማውያን ሰባት፣ ብፍላይ ድማ ሞት ህጻናትን ደቂ ኣንስትዮን እናወሰኸ ይኸይድ ከም ዘሎ ካሪም ካሃን ኣዘኻኺሩ። ብመሰረት ካብ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረዝ ቅድሚ ልዕሊ ክልተ ወርሒ ዝተረኽበ ሓበሬታ፣ 1.1 ሚልዮን ሰባት ኣብ ጋዛ ኣብ ጥሜት ከም ዝርከቡን፣ እዚ ድማ ብሰብ ዝሰርሖ ሓደጋ ዝሰዓበ ክሳብ ሕጂ ካብ ዝተመዝገበ ጸብጻባት ሕቡራት ሃገራት ዝለዓለ ምዃኑ ገሊጹ ነይሩ። ብቐዳም 7 ጥቅምቲ 2023 ንግሆ ኣብ ወሽመጥ ቃዛ ዝመደበሩ ፍልስጤማዊ ዕጡቕ ጉጅለ ሓማስ ብመሬት፣ ባሕርን ሰማይን ኣብ ልዕሊ እስራኤል ሃንደበታዊ መጠነ ሰፊሕ መጥቃዕቲ ድሕሪ ምክያዱ ኣብ ዝሰዓበ መጥቃዕቲ እስራኤል ካብ ዝጅምር ልዕሊ 100 ኣብ ጋዛ ዝነበሩ ጋዜጠኛታት በቲ መጥቃዕቲ ተቐቲሎም ኣለዉ። ፕሬዚደንት ኢራን ኢብራሂም ራይሲ ኣብ ከባቢ ዶብ ኣዘርባጃን ኣብ ዝርከብ ኣኽራናት ኣብ ግመ ዝበዝሖ ኩነታት ኣየር ብሓደጋ ሄሊኮፕተር ሞይቱ። እታ ብሰንበት ራይሲ ከምኡውን ሚኒስተር ጉዳያት ወጻኢ ሑሴን ኣሚር ዓብደላህያንን ካልኦት ሽዱሽተ ተጓዓዝትን ሰራሕተኛታትን ጽዒና ዝወደቐት ሄሊኮፕተር ድሕሪ ዝተገብረ ሓያል ጻዕሪ ብሓዊ ዝተቓጸለ ስብርባራ ትማሊ ሶኒ ኣጋምሸት ተረኺቡ። እታ ሄሊኮፕተር እናተጓዓዘት እንከላ ርክብ ድሕሪ ምጥፍኡ ሓደጋ ወይ መጭወይቲ ከይከውን ዝብል ስግኣታት ከም ዝጸንሐ ይፍለጥ። እቲ ፍጻሜ ኣብ ከባቢ ጆልፋ ዝተባህለት ኣብ ዶብ ኣዘርባጃን እትርከብ ከተማ፣ ካብ ርእሰ ከተማ ቴህራን ኣስታት 600 ኪሎ ሜትር ንሰሜናዊ ምዕራብ ርሒቓ እትርከብ ከተማ እዩ ኣጋጢሙ። ራይሲ ትማሊ ሰንበት ኣጋምሸት ምስ ፕሬዚደንት ኣዘርባጃን ኢልሃም ዓሊየቭ ሓጽቢ ንምምራቕ ኣብ ኣዘርባጃን ከም ዝነበረ ይፍለጥ። እዚ ዑደት እዚ ብሰንኪ ኣብ 2023 ኣብ ቴህራን ኣብ ዝርከብ ኤምባሲ ኣዘርባጃን ብዝተፈጸመ መጥቃዕትን ኣዘርባጃን ምስ እስራኤል ዘለዋ ዲፕሎማስያዊ ዝምድናታትን ኣብ መንጎ ክልቲኤን ሃገራት ዘሎ ርክባት ዘይጽቡቕ እናሃለወ ከም ዝተኻየደ ይፍለጥ። ሃገራት ብቐጥታ ንሓድሕደን ክጠቓቕዓ እንከለዋ ኲናት ምእዋጅ ኮይኑ፣ ኣብ ካልእ ከም ኤምባስን ቆንስልን መጥቃዕቲ ምክያድ እውን ከም ምእዋጅ ኲናት እዩ ዝቑጸር። ላዕለዋይ መራሒ እታ ሃገር ኣያቶላህ ዓሊ ካሜኒ፣ ቀዳማይ ምክትል ፕሬዚደንት እታ ሃገር መሓመድ ሞክበር ግዝያዊ ፕሬዚደንት ኮይኑ ስልጣን ክቕበል ምዃኑ ገሊጹ። ምክትል ሚኒስተር ጉዳያት ወጻኢ ዓሊ ባግሪ ካኒ ድማ ግዝያዊ ሚኒስተር ጉዳያት ወጻኢ ኮይኑ ተመዚዙ። ብመሰረት ቅዋም ኢራን ኣብ ውሽጢ 50 መዓልታት ሓድሽ ፕሬዚደንታዊ ምርጫ ክካየድ ኣለዎ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።